ሰላም ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ወትሩ ሰንበት ናባኹም እትቐርብ ሰንበት ምስ ሲነማ ሰመረ ንሎሚ እውን ዝተፈላለየ ትሕዝቶ ኣወሃሂድና ናባኹም ክነቕርባ እንህና ተዳሊና። ሰንበት ምስ ሲነማ ሰመረ ዝተፈላለየ ትሕዝቶ ዝቐርበላ ኮይኑ፣ መሃሪ፣ ኣዘናጋዒ ትሕዝቶ ዝሓቖፈ ዝተፈላለየ መደባት ተእንግድ እያ። ኣብዛ መደብ ስፖርት፣ ባህሊ፣ ስነ ጥበብ፣ ጥቕስታት፣ ባህላዊ ትሕዝቶ ዘይከውን፣ ኣብዛ መደብ ስፖርት፣ ስነ ጥበብ፣ ጥቕስታት፣ ጥዕና፣ ባህላዊ ትሕዝቶ ዝእንገደላ እዩ። ክቐርብ ኣለዎ እትብልዎ ትሕዝቶ እንተሎ ኣብ ሳጹን ኮመንት ኣስፍርዎ። ናብ ናይ ሎሚ ትሕዝቶና ንሰግር ኣለና። ሰናይ ምክትታል። ኣብ ወርሓዊ ጽግያት ንደቂ ኣንስትዮ ዝስምዐን ስምዒት ደቂ ተባዕትዮ ክርድእዎ ዘኽእል ምህዞ ፈርያ ኣላ እንተበልናኩም እንታይ ትብሉ? ዝበልኩም ክትብሉ ናብቲ ዝርርብ ክንኣቱ። ወትሩ ሓድሽ ምህዞ ንምቕራብ ድሕር ዘይብሉ ጃፓናውያን ሕጂ እውን ደቂ ኣንስትዮ ኣብ ወርሓዊ ጽግያት ዝስምዐን ስምዒት ደቂ ተባዕትዮ ክርድእዎ ብምባል ምህዞኦም ኣቕሪቦም ኣለዉ። እቲ ኣብ ዩኒቨርሲቲ ናራን ከምኡውን ኣብ ኦስኮ ዝበሃል ኩባንያ ቴክኖሎጂ ዝፈረየ ምህዞ ኣብ ከብዲ ደቂ ተባዕትዮ ምስ ተገጥመ ደቂ ኣንስትዮ ወርሓዊ ጽግያት ክመጸን እንከሎ እቲ ቃንዛ ናብኦም ከም ዝሓልፍ ይኸውን። ቅርጸት፣ ድኻም፣ ምስልካይ፣ ኮታስ ምስ ወርሓዊ ጽግያት ተታሒዞም ዝመጹ ሕማማት ብቐጥታ ናብኦም ይሓልፍ። ሓደ ነዚ ቴክኖሎጂ ብወለንትኡ ዝፈተነ ወዲ 25 ዓመት ጃፓናዊ መንእሰይ፣ ምስ ፈተንክዎ ንጽባሒቱ ቀልጢፈ ካብ ዓራት ክትስእ ኣይከኣልኩን ክብል ቃሉ ሂቡ። እቶም ብፍቓዶም ነዚ ቴክኖሎጂ ዝፈተኑ ደቂ ተባዕትዮ ነቲ ዝፍጠር ቃንዛ ንሒደት ደቓይቕ እውን ክጻወርዎ ኣሸጊርዎም እዩ። እቲ ቃንዛ ከቢድን ብቐሊሉ ከም ዘይከኣልን ገሊጾም ኣለዉ። እዚ ቴክኖሎጂስ እንቋዕ እባ ተማህዘ። ደቂ ተባዕትዮ እኮ ቃንዛና ይፈልጡ። ሓቀይ እየ። እታ ደራፊት ሰበይቲ። ጥዑም ጎረሮ ዘይተዓደለት ሰበይቲ ወትሩ ምድራፍ ይብርሃ። በዓል ቤታ ድማ ደርፊ ጅምር ከተብል መዓልታዊ ካብ ቤት ይወጽእ ነበረ። እዚ ተግባር ብተደጋጋሚ ዘስተውዓለት ሰበይቲ ሓደ መዓልቲ ንበዓል ቤታ፣ "ፍቕረይ፣ እንታይ ኮይንና ኢልካ ኢኻ እባ ወትሩ ደርፊ ክጅምር እንከለኹ ካብ ገዛ ትወጽእ?" ክትብል ሓተተቶ። ዘይጥዑም ቃና ከም ዘለዋ ምንጋር ዝኸበዶ ሰብኣይ፣ "እንታይ ክገብር ኢልክኒ? ክትደርፊ እንከለኺ ጎረባብቲ ይሃርማ ኣሎ ከይብሉኒ ስለ ዝፈርሕ እየ ዝወጽእ" ክብል መለሰላ። ጓል 8 ዓመት ኣውስትራልያዊት ቆልዓ ዋጋ 440,000 ዶላር ገዛ ብምውናን ሪከርድ ሒዛ ትርከብ። እዛ ተቐማጢት ሜልቦርን ዝኾነት ቆልዓ ኣብ 2021 ጓል 6 ዓመት እንከላ ምስ ወዲ 14 ኣንግስ ዝተባህለ ሓዋን ሉሲ ዝስማ ጓል 13 ዓመት ሓብታን ብምዃን ኣርባዕተ መደቀሲ ክፍሊ ዘለዎ ቤት ገዚኣ። እዛ ሩቢ ማክሌላን ዝተባህለት ቆልዓ ዘይከም መዛንኣ ቆልዑ ዝተዋህበቶ ምቑሽሽ ባምቡላን ምቁር ነገራትን ኣብ ምግዛእ ዘይኮነት እተውዕለሉ፣ ንዝተዋህባ ገንዘብ ኣብ ካሳ ብምእታው እያ ተቐምጦ። ንዘቐመጠቶ ገንዘብ ድማ ኣብ ናይ ዋንነት ዕዳጋ ተውፍሮ። ሩቢ እዚ ምስ ኣሕዋታ ብምዃን ብ440,000 ዶላር ዝዓደገቶ ብኣርባዕተ መደቀሲ ቤት በዚ ናይ ሎሚ ዕዳጋ 960,000 ዶላር በጺሑ ይርከብ። ሕጊ ኣውስትራልያ ትሕቲ 18 ዓመት ቆልዓ ዋንነት ክህልዎ ስለ ዘፍቅድ፣ እዛ ጓል 8 ዓመት ሩቢ ዝነኣሰት ቤት ዝወነነት ቆልዓ ብምዃን ሪከርድ ሒዛ ትርከብ። ቋንቋ ትግርኛ ዕምቆት ካብ ዘለዎም ቋንቋታት ሓደ እዩ። ንሎሚ ብቀሺ ብርሃነ ዘርኣይ ካብ ዝተሓትመት መጽሓፍ ተወኪስና ብዛዕባ ቅኔ ትግርኛ ዝምልከት ገለገለ ወስ ክንብለኩም። ሕልናይ ሓኺኸስ ኣነ ገዲፈልካ፣ ዝደለኻ ግበር ብልዓዮ ሓሲኻ። እዛ ቅኔ ክደግማ እየ። ሕልናይ ሓኺኸስ ኣነ ገዲፈልካ፣ ዝደለኻ ግበር ብልዓዮ ሓሲኻ። ነዚኣ ከም ዘላታ ክንሰምዓ እንከለና፣ ሕልናይ ሓኺኸ እትረፈኒ ብምባል ገዲፈልካ ስለ ዘለኹ፣ ሕሲ ሕሲ ኣቢልካ ብልዓዮ እያ ተስምዕ። እታ ሒዛታ ዘላ ምስጢር ምስ እንዕዘብ ግን፣ ኣነ ብሕልናይ ብሓቂ ክነብር ስለ ዝደሊ፣ ንስኻ ከም ኣመልካ ብሓሶት ብልዓዮ ዝብል ትርጉም ንረክብ። ሕልናይ ሓኺኸስ ኣነ ገዲፈልካ፣ ዝደለኻዮ ግበር፣ ብልዓዮ ሓሲኻ። ካልኣይቲ ዶ ንወስኽ? እርምትያ ንሳስ ካብ ቀደማ፣ ከመይ ኢሉ ሕጂ ኢልዋ ሓሲማ። ነዛ ቅኔ ክንደግማ ኢና። እርምትያ ንሳስ ካብ ቀደማ፣ ከመይ ኢሉ ሕጂ ኢልዋ ሓሲማ። ነዚኣ ከም ዘላታ ክንሰምዓ እንከለና፣ ንሳ ካብ ቀደማ እርምትን ወረጃን እያ። ንሱ ከመይ ኢሉ ሕስምትን ርግምትን ይብላ ኣሎ ዝብል ትርጉም ንረክብ። ምስጢር እዛ ቅኔ ክንዕዘብ ምስ እንፍትን ግን፣ ንሳ ካብ ቀደማ እርምትን ትዕግስተኛን እያ። ንሱ ደኣ ከመይ ኢሉ ብጓላ ኣይጸናሓትንን ይብል ዝብል ምስጢር ንረኽበሉ። እርምትያ ንሳስ ካብ ቀደማ፣ ከመይ ኢሉ ሕጂ ኢልዋ ሓሲማ። ዋዛ። ሓደ ፍትዌ ዝብል ኣፍቃሪ ምስ ኣፍቃሪቱ እናዋግዐ እንከሎ፣ "ትፈልጥ፣ ንዓኻ ክርኢ እንከለኹ ቻርለስ ዳርዊን እዩ ቅጅል ዝብለኒ" በለቶ። ወደያት፣ "መን ቻርለስ ዳርዊን እዩ ዝኸ?" "ቻርለስ ሳይንቲስት?" "ኣሃ፣ ኣነ ደኣ ምስኡ ብመልክዕ ኮነ ብቆመና ምምስሳል ዝበሃል የብለይን። ከይገርመኪ፣ ብኽእለት ተበልኩ እውን ኣይመጣጠንን እየ። ስለዚስ ንዓይ ክትርኢ ንሱ ከመይ ኢሉ እዩ ትዝ ዝብለኪ ኣይተረድኣንን።" "ወይ ንስኻስ፣ መጀመርያ ሰብ ካብ ህበይ እዩ መጺኡ ዝበለ ንሱ ዘይኮነን" በለቶም። በቋራጭ ጸርፊ ዝብልዎስ ከምዚ እዩ። ለውጢ ምቕያር ማለት ድዩ? ብሰበይቱ መኽትኡ ዝበልዐ ሰብኣይ ነበረ። ሓደ ምሸት ድማ፣ "ወፈጣሪ፣ ሰበይተይ ድኻመይ ክርዳእ፣ ንዓይ ናብ ሰበይቲ፣ ንዓ ድማ ናብ ሰብኣይ ቀይረና" ብምባል ተማሕጸነ። ፈጣሪ ከም ፍቓድካ ይኹን ብምባል ሓሳብ ልቡ ኣስመረሉ። ሓጎሱ ምቁጽጻር ዝሰኣነ ሰብኣይ ዝነበረ ምስ ሰበይቲ ዝነበረት ርክብ ክፍጽም ሓደረ። መሬት ምስ ወግሐ ከከም ሓድሽ ጾትኦም ዕዮ ጀመሩ። ሰበይቲ ዝነበረት ሰብኣይ ኮይና ናብ ስራሕ ክትወፍር እንከላ፣ ሰብኣይ ዝነበረ ድማ ሰበይቲ ኮይኑ ናይ ቤት ዕዮ ተተሓሓዞ። ሰብኣይ ቆልዑ ኣቑሪሱ ከፋኑ፣ ኣቑሑ ሓጻጺቡ ገዛ ክወጋግን መኽትኡ ጸገበ። ዝጀመሮ ስራሕ ከይዛዘመ ሰዓታት ምሳሕ ኣኸለ። ናብ ፈጣሪ ብምኻድ፣ "ኦ፣ ዎ ፈጣሪ፣ ኩሉ ርእየዮ እሞ ናብታ ዝነበርኩዋ ምለሰኒ" በሎ። ፈጣሪ ድማ፣ "ሓሳብካ ሰሚዐዮ። ናብ ዝነበርካዮ ክመልሰካ ባህ ምበለኒ። እንተኾነ ትማሊ ብታሕጓስ ርክብ ስለ ዝፈጸምካ ጥንሲ ሒዝካ ኣለኻ" በሎ። ዝበዛሕና ለውጢ ምቕያር ጥራይ ዝመስለና። እንተኾነ ዝነበረካ ጽቡቕ ክብሪ፣ ልምዲ፣ ሓሳብ ምዕቃብን ምቕጻልን ኣካል ለውጢ ምዃኑ ክንርዳእ ኣለና። ለውጢ ብምብሃግ ጥራይ ብዘይ ሓሳብ ዝነበረና ምቕያር፣ ኣብ ርእሲ ሕበጣ ምጉልንጭዋ ወጻ ከይኮነና ምስትብሃል ኣገዳሲ እዩ። ሜዳ ገዛውትና። ኣንታ እንታይ እዩ ዘሕለምልም? ስጋ እንዳደረበ ኣካለይ ብናፍቖት መንፈሰይ ዘርግፍ። ተስኣንኩ እቲ መኻፍልተይ፣ ኣበለኻኸ መባእስተይ። ንዓ ንግጠም ከብለካ ብሕልኮ ጥቕልል። ክሳብ መዓስ ደኣ ኣብ ናፍቖት ተዓቒበ ብተስፋ ክረግፍ? ንዓባ ንግጠም። ሰብ ሰዲደ ከመለኻ ኣበለኻ እንታይ ክብለካ? ዘይክውስኸካ መቐንዘዊ። መልእኽተኛኸ ሰላምታ እምበር መዓስ የብጽሕ ፍቕሪ? ንዓ ግጠመኒ ንስኻ ዘይብሉ ሜዳ ጸቢቡኒ። ኣላ እኮ እታ ሜዳ፣ እታ ዘዕበየትና፣ ሓቒፋ ዝኽሪ ተጎልቢባ ጽምዋ። ኣላ እታ ሜዳ ዘዝመጸ ተስግር፣ ንህይወት ኣብ ዛንታ ተመቅር። ንዓ፣ ንዓ ንግጠም። ንዓ፣ ንዓ ሰብ እምበር፣ መዓስ ባእሲ ኮይነ ዝናፍቕ። ንዓ፣ ኣታ ንዓወ፣ ሰብ እምበር መዓስ ባእሲ ኮይነ ዝናፍቕ። ጸሓፋይ ኣብርሃም ዮሃንስ ወዲ ዕቋር። ትፈልጡ ዶ? ሓደ ሰብ ኣብ ከንፈርና ምስ ዝስዕመና፣ ብድሕሪ ምስዕዓምና ንከባቢ 1 ሰዓት ናይቲ ሰብ DNA ኣብ ከንፈርና ይጸንሕ። ጀንሂስ ካሃን ዝተባህለ ሰብኣይ ምስ ብርክት ዝበላ ደቂ ኣንስትዮ ርክብ ስለ ዝፈጸመ፣ ሎሚ ሓደ ካብ 2000 ሰባት ምስኡ ዝምድና ኣለዎም። ተኸታተልቲ ሲነማ ሰመረ፣ ዝተፈላለየ ትሕዝቶ ናባኹም እነብለሉ ሰንበት ምስ ሲነማ ሰመረ በዚ ክንዛዝም ኢና። ትሕዝቶ ሰንበት ምስ ሲነማ ሰመረ ዝተፈላለዩ ኣዘናጋዕቲ፣ ሓበርቲ ትሕዝቶታት እንቕርበሉ መደብ ኮይኑ፣ ወትሩ ሰንበት ይቐርብ። ትሕዝቶ ኣብ እዋኑ ንምክትታል ቻነልና ሲኔማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም እውን ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኽበና እናበልና ንሰናበተኩም። ብሩኽ ቅነ።